እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላህና ኣብ ዕብራውያን ከነውጽእ ኢና እሞ ኣብ ዕብራውያን ዘሎ ኣንቢብና ናብቲ መልእኽትና ክንከይድ ኢና። ኩላህና ብሓንሳእ ከነንብብ ኢና። ዕብራውያን ምዕራፍ 10 ካብ ጥቕሲ 5 ጀሚሩ ስጋዕ ጥቕሲ 10 ዘሎ ከንብቦ እየ። ስለዚ ናብ ዓለም ክኣቱ ከሎ ይብል፣ ስጋ ኣዳሎኻለይ እምበር መስዋእቲ ሕሩድን መስዋእቲ ብልዕን ኣይደለኻን። ብዝሓርር መስዋእትን በቲ ስለ ሓጢኣት ዝስዋእን ባህ ኣይበለካን። ሽዑ ኸኣ ኣነ፣ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ፣ ወኣምላኽ፣ ፍቓድካ ክገብር ኢለ መጽእ ኣለኹ በልኩ። ኣብ ላዕሊ ከምቲ ሕጊ ገይሮም ዘቕርብዎ መስዋእቲ ሕሩድን መስዋእቲ ብልዕን ዝሓርር መስዋእትን ስለ ሓጢኣት ዝስዋእ ኣይደሌኻን፣ ብኡ እውን ባህ ኣይበለካን ኢሉ። ደሓር ከኣ፣ እንሆ ፍቓድካ ክገብር ኢለ እመጽእ ኣለኹ በለ። ምእንቲ ነቲ ዳሕራይ ከጽንዕ ኢሉ ነቲ ቀዳማይ ሰዓሮ። በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና። ኣብዚ ቃል ኣምላኽ ከም ዝረኣናዮ ኣብ ዝሓለፈ ዝጀመርናዮ ምልክታት ጥዒቲ ማሕበር፣ ሓንቲ ሰበኻ ማሕበር ጥዒት እያ እዚኣ ተባሂላ ትጽዋዕ መዓስ እዩ ኢልና፣ እቶም ምልክታት ክልተ ርኢና። ቀዳማይ እንታይ ኢልና? ልዑላውነት ኣምላኽ እተኽብር፣ ንኣምላኽ ኣብቲ ቦትኡ ኣብቲ ሰፈሩ ዘቐመጠቶ፣ ቅድሚ ኩሉ ንእግዚኣብሔር ዝሰርዐት፣ እትገብሮ ዘበለ ኩሉ ክትገብር ከላስ ንዕብየት ኣምላኽ ምዃኑ እናሓሰበት፣ ኣምላኽ ልዑል እዩ፣ ንሱ እዩ በዓል ስልጣን፣ ኩሉ ዝግበር ብዛዕባኡ እዩ እናበለት ንእግዚኣብሔር ኣብ ቦትኡ ዘቐመጠት፣ ቀዳማይ ስፍራ ዝሃበት እንተኾይና ጥዒቲ ማሕበር እያ ኢልና። ኣብ ርእሲኡ ብግልና ክንሪኦ ከለና ኣብ ህይወትና ቀዳማይ ዝሰራዕናዮ መን ምዃኑ ክንፈልጥ ይግባኣና። ጥዑይ ኣማኒ ንእግዚኣብሔር ኣብ ህይወቱ ቀዳማይ ዝሰርዐ ከም ዝኾነ ርኢና። እቲ ካልኣይ ጥዒቲ ማሕበር እንብላ ኸኣ እንታይ ዝገበረት እያ? ንቓል ኣምላኽ ቅድም ዝሰርዐት፣ ስልጣን ቃል ኣምላኽ ከኣ እተኽብር፣ እቲ ፋይናል ሰይ፣ እቲ ናይ መወዳእታ ሓቂ፣ እቲ ናይ መወዳእታ ቃል፣ ድሕሪኡ ክበሃል ዘይከኣል ናይ መወዳእታ ቃል፣ ቃል እግዚኣብሔር ከም ዝኾነ እትኣምን፣ ከምኡ ኸኣ እትነብር ማሕበር ጥዒቲ ማሕበር ትበሃል። እቲ ቃል ኣምላኽ ዝበልናዮ ኸኣ እቲ ቀኖና ዝኾነ 66 መጽሓፍቲ መንፈስ ኣምላኽ ነፊስዎ ዝተጻሕፈ ናይ እግዚኣብሔር ቃል ዝኾነ፣ ቅዱሳን ሰባት ብመንፈስ ቅዱስ ተመሪሖም፣ ብመንፈስ ቅዱስ ተደሪኾም ዝጸሓፍዎ እምበር ቃል ሰብ ከም ዘይኮነ፣ 100 ብ100 ቃል ኣምላኽ ከም ዝኾነ፣ ከምዚ ሕጂ ክንእውጆ ዝጸናሕና ማለት እዩ። 66 መጽሓፍቲ ቃል ኣምላኽ እዩ ኢላ እትቕበልን እትኣምንን ማሕበር፣ ነቲ ቃል ኣምላኽ ከም ቃል ኣምላኽ ጌራ እትወስዶ ማሕበር፣ ካልእ ዘይኮነ፣ ካልእ ዘይትደሊ፣ ሓለፋ ቃሉ ዘይትኸይድ፣ ክንዮቲ ጽሑፍ ዘይትኸይድ፣ በቲ ጽሑፍ ተቐይዳ እትኸይድ፣ ንቓል ኣምላኽ እተኽብር ማሕበር እያ ጥዒቲ ማሕበር። ምኽንያቱ ብዙሕ ዓይነት ካብ ሓለፋ ቃል ኣምላኽ፣ እግዚኣብሔር ዓብዪ እዩ፣ ልዕሊ ቃሉ እዩ ኢልና ክንዛረብ ኣይንኽእል ኢና። ካብ መጽሓፍ ቅዱስ ወጻኢ እግዚኣብሔር እንተኢልና፣ እቲ ኣፍ ደገ ከመይ ጌርና ከፊትናዮ ከም ዘለና፣ ክንደይ ነገር ከም ዝመጽእ፣ ብድሕሪኡ ክንደይ ነገር ከም ነስተናግድ፣ ናብ ጥፍኣት እውን ክንከይድ ከም እንኽእል፣ ብጀካ እዚ ጽሑፍ ብቅዱሳን ተጻሒፉ ተጠርኒፉ ተዋህበና ቀኖናዊ መጽሓፍ፣ ካልእ ቃል ኣምላኽ ዝበሃል፣ መንፈስ ኣምላኽ ዝነፈሶ ጽሑፍ ዝበሃል ከም ዘየለ እትኣምን ኣዳዕዲዓ ንዕኡ ሒዛ ደው ዝበለት ማሕበር ንሳ እያ ጥዒቲ ማሕበር። ከምኡ ድማ ንሕና ከም ኣመንቲ፣ ከም ግለሰባት ኣብ ህይወትና ስልጣን ዘለዎ ናይ መወዳእታ ቃል እቲ ሓቂ ዝኾነ ቃል እግዚኣብሔር ከም ዝኾነ፣ ካልእ ኩሉ ምስ ተባህለ ምስ ተነግረ እቲ ዝጸንዕን እቲ ሓቅን ግና እቲ ኣምላኽ ዝበሎ፣ እቲ ኣብ መጽሓፍ ቅዱስ ተጻሒፉ ዘሎ ከም ዝኾነ ክንኣምን፣ ከምኡ ዝኣምን እሞ ከምኡ ዝነብር ሰብ ንሱ ጥዑይ ኣማኒ እዩ ኢልና ርኢናዮ። መጽሓፍ ቅዱስ ኣባና ከመይ ኢሉ ከም ዝበጽሐ ብሰለስተ ደረጃ ኣባና ከም ዝበጽሐ ርኢና። እቲ ምግላጽ ቃል ኣምላኽ፣ ምግልሃጥ ቃል ኣምላኽ፣ እቲ ሬቨሌሽን ናይ ኣምላኽ ቃሉ ከመይ ገይሩ ከም ዝለኣኸልና፣ ከመይ ኢሉ ከኣ ደሓር ቆኖናዊ ኮይኑ ተጠርኒፉ ተጻሒፉ ንዓና ከም ተዋህበና ርኢና ኔርና። ስለዚ ካብኡ ወጻኢ ክንከይድ እንተበልና፣ ከምቲ ኣብ ቆሮንጦስ ዘንበብናዮ ኪንዮቱ ጽሑፍ ክንከይድ ኢና ማለት እዩ። ምጥፋእ ከኣ እዩ ክኸውን። ስለዚ ኣብ ጽሑፍ ኢና ንምለስ፣ ኣብ ቃል ኣምላኽ ኢና ንምለስ። ክርስቶስ ባዕሉ ካብቲ ጽሑፍ ኣይወፀን። ኣብቲ ጽሑፍ ዘሎ ንነቢያትን ንሕግታትን ክፍጽም መጺኡስ፣ ካብ ነቢያት ዝበልዎ፣ ካብቲ ሕጊ ተዛረቦ ሰተት ኢሉ ከይወፀ፣ ነቲ ቃል ኣስሚሩ፣ ነቲ ቃል ገይሩ፣ ንኡ ተኣዚዙ ጎይታ የሱስ ከም ዝኸደ ርኢና ኣለና። ስለዚ ድማ ሕጂ ንሱ እዩ እቲ ላዕለዋይ ስልጣን ዘለዎ ኢልና ኣሚንና ክንረግእ ይግባእ። ክብሪ ንኣምላኽ ይኹን። እቲ ሳልሳይ ድማ ምልክት ጥዕና ናይ ሓንቲ ሰበኻ ማሕበር ፍቓድ ኣምላኽ ትፈልጥን ንፍቓድ ኣምላኽ ድማ እተወፈየትን ማሕበር እያ ጥዒቲ ማሕበር። እቲ ቶታል ሳብሚሽን ናይ ንፍቓድ ኣምላኽ ክትገብር እትኽእል፣ ንፍቓዱ እትግዛእ ማሕበር ጥዒቲ ማሕበር እያ። ኣብ ብሉይ ኪዳን ከነንብብ ከለና፣ ስለዚ ክልተ ስራሕ ኣለና ማለት እዩ። ከም ቤተ ክርስቲያን መጀመርያ ፍቓድ ኣምላኽ ምፍላጥ፣ ካልኣይ ከዓ ንፍቓድ ኣምላኽ ተገዚእካ ምንባር፣ ህይወትካ ርእስኻ ንፍቓድ ኣምላኽ ምሃብ። እታ ማሕበር ቶታል ሳብሚሽን ነቲ ፍቓድ እግዚኣብሔር ክትገብር እትኽእል እንተኾይና እያ ጥዒቲ ማሕበር እትበሃል። ብዙሕ ዓይነት ፍቓዳት ስለ ዘሎ፣ ስለዚ ሓደ ፍቓድ ኣሎ። ነቲ ሓደ ፍቓድ፣ ንፍቓድ እግዚኣብሔር ከዓ እታ ማሕበር ትግዛእ። ቶታል ሳብሚሽን፣ ቶታል ሰረንደር፣ ንፍቓድ ኣምላኽ ዝተማረኸት፣ ንፍቓድ ኣምላኽ ዝተዋህበት ማሕበር። ፍቓድ ኣምላኽ መጀመርያ ዝፈለጠት፣ ድሓር ከዓ ንፍቓድ ኣምላኽ ተገዚኣ ተወፍያ እትነብር ማሕበር ንሳ እያ ሄልዚ፣ ጥዒቲ ማሕበር ተባሂላ እትጽዋዕ። ኣብ ብሉይ ኪዳን ከነንብብ ከለና ሓደ ታሪኽ ንረክብ። ንሱ ድማ ሓደ ነገድ ካብ እስራኤል ወቕቲ ፈልዩ ዘለሊ፣ በቲ እተለለየ ወቕቲ ድማ፣ ሲዝን ድማ፣ እንታይ ክግበር ከም ዘለዎ ዝፈልጥ ካብ ነገድ እስራኤል ሓደ ዓሌት፣ ሓደ ነገድ ነይሩ። ብኻልእ ኣዘራርባ፣ ፍቓድ ኣምላኽ ዝፈልጥ ነገድ ካብቶም 12 ነገድ ከም ዝነበረ ኣብ ቃል ኣምላኽ ንረክብ። እዚ ነገድ እዚ ካብቶም 12 ይሳኮር ዝበሃል ወዲ ያዕቆብ ካብ ግዝእቲ ልያ ዝተወልደ ይሳኮር ንርኢ። ይሳኮር ዝብል እቲ ቃል ባዕሉ ትርጉሙ ክትርጎም ከሎ ኣምላኽ ዓስበይ ሃበኒ ዝብል ትርጉም ኣለዎ። ዓስበይ፣ ይሳኮር ማለት ዓስበይ ማለት እዩ። ምኽንያቱ ልያ ንሰብኣያ ኣሕሊፋ ስለ ዝሃበት ናይቲ ዝኸፈለቶ ዋጋ እግዚኣብሔር ይሳኮር ውላድ ከም ዝሃባ ምስ ፈለጠት፣ ልያ ድማ ግዝእተይ ንሰብኣየይ ክንዲ ዝሃብኩ ኣምላኽ ዓስበይ ሃበኒ በለት። ስሙ ኸዓ ይሳኮር ኣውፅኣትሉ ይብለና። ብዛዕባ እዚ ነገድ እዚ ኣብ መጽሓፍ ቅዱስ ብዙሕ ተጻሒፉ ኢና ንረክብ። ገለ ገለ ካብኣቶም ተወሰድና ግና እቲ ዘገርም ካብዞም ዓሌት እዚኦም፣ ካብዞም ነገድ እዚኦም፣ ካብ ይሳኮር ዘመን ዘለልዩ፣ ሲዝን ዝፈልጡ፣ ፍቓድ ኣምላኽ ዘስተውዕሉ፣ እቲ ግዜ ዝፈልጥዎ፣ እቲ ካይሮስ ታይም ዝፈልጥዎ፣ እቲ ግዜ ኣብ ክልተ እንዲ ዝኽፈል፣ ክሮኖስ ኤን ካይሮስ ተባሂሉ ዝጽዋዕ እቲ ግዜ። እቲ ክሮኖስ እንብሎ እቲ ዕለታት እንፈልየሉ፣ መስከረም፣ ጥቅምቲ ገለ እናበልና ሰዓታት እንፈልየሉ ክኸውን ከሎ፣ ካይሮስ ግና ናይ እግዚኣብሔር ግዜ፣ ናይ እግዚኣብሔር ፍቓድ ዝፍጸመሉ ፍሉይ ዝኾነ ሲዝን፣ ፍሉይ ዝኾነ ግዜ። ስለዚ ማሕበር ኣምላኽ ሲዝን ትፈልጥ እያ። ኣበየናይ ዘመን ኣለናስ ከም እንፈልጥ እቲ ቃል ኣምላኽ ይነግረና እዩ። እዞም ደቂ ይሳኮር ከኣ ካብቲ ዝነበሮም ሓደ ፍሉይ ውህበት፣ እቲ ታሪኾም ከነንብብ ከለና ኣብ ዘፍጥረት ጀሚርና እናኸድና ተደጋጊሙ ናይ ይሳኮር ታሪኽ ኣብኡ ጽቡቕ ዝኾነ ተጻሒፉ ንረክብ ኢና። ክልተ ነገር ግና ክጠቅስ፣ ሓደ እቲ መጀመርያ ያዕቆብ ቅድሚ ምኻዱ ናብ ኣምላኽ፣ መገዲ ኩሉ ዓለም ቅድሚ ምኻዱ፣ ቅድሚ ምሟቱ፣ ንደቁ ነቶም 12 ነገድ ጸዊዑ ክምርቖም ከሎ፣ ክባርኾም ከሎ፣ ኣብ ዘፍጥረት ምዕራፍ 49 ጥቕሲ 14 ብዛዕባ ይሳኮር ከምዚ ኢሉ መሪቕዎ። ይሳኮር ሓያል ኣድጊ እዩ፣ ኣብ መንጎ ደንቤታት ማል ይድቅስ። እታ መዕረፊት ጽብቕቲ፣ እታ ምድሪ ድማ ልምዕቲ ከም ዝኾነት ረኣየ። እሞ መንኮቡ ንምስካም ኣትሓተ፣ ጻዕራይ ግዙእ ድማ ኮነ። ካብቲ ታሪኹ ከም እንሪኦ፣ ኣብቲ ምርቓ ከም እንሪኦ፣ ናይ ምልላይ፣ ናይ ምርኣይ፣ ናይ ምፍላጥ እንታይ እዩ ዝኸውን ዘሎ፣ እንታይ እዩ ዘድሊ ዘሎ ዝፈልጥ እግዚኣብሔር ፍሉይ ዝኾነ ጸጋ ዝሃቦ ዓሌት ከም ዝኾነ፣ ነታ ምድሪ ርእይዋ፣ ልምዕቲ ምዃና፣ ብዙሕ ነገር ከም ዘሎ፣ ስቶር ዝኾነ ነገር ከም ዘሎ ፈሊጡ ረኣየ ይብለና። ምስ ረኣየ ኸዓ ክሰርሕ ክዓይ ከም እተዓጥቀ፣ ክገብሮ ዝግብኦ ፈሊጡሲ ከም ሓያል ኣድጊ ኮይኑ ርእሱ ከም ዘዳለወ፣ ነቲ ተዳልዩ ዘሎ ርእይዎ ዘሎ ምእንቲ ክወርሶ፣ ነቲ ርእይዎ ዘሎ ምእንቲ ክኣትዎ፣ ነቲ ርእይዎ ዘሎ ምእንቲ ክበጽሖ፣ ነቲ ተዓቑሩሉ ዘሎ ሃብቲ ምእንቲ ክምዝምዞ፣ ምእንቲ ክወስዶ፣ ነቲ እግዚኣብሔር ዘረኣዮ ምእንቲ ክኣትዎስ ተዓጢቑ ከም ሓያል ኣድጊ ጻዕረኛ ኮይኑ ቶይል ክገብር፣ ክዓዪ፣ ረሃጽ ከፍስስ፣ እቲ ኣምላኽ ዝሃቦ ክበጽሕ ምእንቲ ድሉው ከም ዝኾነስ ያዕቆብ ክምርቖ ከሎ ይሳኮር ከም ሓያል ኣድጊ እዩ፣ ይርኢ እሞ ይዳሎ፣ ይዓዪ ይበጽሖ ኸዓ ኢሉ ተዛሪቡ ንሪኦ። ሙሴ እውን መሪቕዎ ኣሎ። ክምርቖ ከሎ ሙሴ ኸዓ ኣብ ዘጸኣት፣ ኣንታ ይሳኮር ኣብ ድንኳናትካ ሃብቲ ባሕርን ኣብ ሑጻ እተሓብኡ መዝገብን ክጠቡ እዮም፣ ክጠቡ እሞ ንህዝብታት ናብ ከረን ክጽውዕ እዩ፣ ኣብኡ መሰውኢ ጽድቂ ክስውእ እዩ ኢሉ ብዛዕባ ይሳኮር እቲ ትንቢታዊ ቃል ክህቦ ከሎ ሙሴ ንርኢ። እቲ ዝያዳ ደልየዮ ዘለኹ ምስዚ ሒዝናዮ ዘለና ዝኸይድ ግና ኣብ ቀዳማይ ዜና መዋእል ምዕራፍ 12 ኣብ ጥቕሲ 32 ከነንብብ ከለና ብዛዕባ ይሳኮር፣ ብፍላይ ከኣ ካብ ነገደ ይሳኮር 200 ሰባት ፍሉይ ጸጋ ዝነበሮም ከም ዝነበሩ ኣብኡ ይነግረና። ከምዚ ይብል ኣብቲ ጽሑፍ፣ ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ክፈልጡ ምስትውዓል ዘመናት ዘለዎም 200 ዋናታቶም፣ ኣብ ትሕቲ ትእዛዞም ድማ ኩሎም ኣሕዋቶም ምሳታቶም ይብል። እዚ ካብ ይሳኮር ድማ 200 ሰባት እንታይ ዝፈልጡ፣ ዘመን ዘስተውዕሉ፣ ምስትውዓል ዘመን ዘለዎም፣ ሲዝን ዝፈልጡ፣ እቲ ካይሮስ ታይም ፒን ፖይንት ዝገብሩ፣ ሎሚ ዘለናዮ ግዜ ከምዚዩ ኢሎም ዝዛረቡ። እቲ ዲስፐንሰሽን ዝበሃል ናይ ግዜ ነገር ክንሪኦ ከለና እግዚኣብሔር ዝዓየሉ ግዜ ኣሎ። ሕጂ ዘለናዮ ግዜ ቤተ ክርስቲያን ክትፈልጦ ይግባእ እዩ። ኣበየናይ ግዜ ከም ዘላ ቃል ኣምላኽ ክነግረና ከሎ ኣብታ ዳሕረይቲ ሰዓት ኢና ዘለና፣ ኣብታ ዳሕረይቲ ግዜ ኢና ዘለና። ኣብታ ዳሕረይቲ ግዜ፣ ኣብታ ዳሕረይቲ ሲዝን ከኣ ዝኾኑ ኢቨንትስ፣ ዝፍጸሙ ነገራት ኣብ መጽሓፍ ቅዱስ ተዘርዚሮምልና ኣለዉ። እቲ ናይ ምድሓን፣ ናይ ጸጋ ምድሓን ዝግለጸሉ፣ ዝድርጓሓሉ ኣብታ ዳሕረይቲ ሰዓት እዩ። መንፈስ ቅዱስ ብሓይሊ ዝፈሰሉ ኣብታ ዳሕረይቲ ሰዓት እዩ። እቲ ሓሳዊ መሲህ ዝግለጸሉ ኣብታ ዳሕረይቲ ሰዓት እዩ። ናይ እግዚኣብሔር ክብሪ ዝረኣየሉ፣ ናይ እግዚኣብሔር መንግስቲ ትመጸሉ ኣብታ ዳሕረይቲ ሰዓት እዩ። ንሕና ድማ ኣብታ ዳሕረይቲ ሰዓት ኢና ዘለና። ስለዚ ይሳኮር እቲ ግዜ ይፈልጥ፣ የለልዮ። እንታይ ሲዝን እዩ? What time? እንታይ ኢና ዘለና? ኣበየናይ ግዜ ኢና ዘለና? ኣበየናይ ግዜ ኢና በጺሕና ዘለና? እዚ ግዜ እዚ ናይ ምንታይ ግዜ እዩ? ኣበየናይ ሲዝን ኢና ዘለና? እግዚኣብሔር ሲዝን ኣለዎ፣ ዝልእኾ ሲዝን ኣለዎ። ሕጂ ከምዚ ይኸውን፣ ጽባሕ እንታይ ከም ዝኸውን ከ ኣይትፈልጥን ኢኻ። ሽዑ ግን ኣብቲ ሲዝን እዚ ዝህበካ ነገር ኣለዎ። እቲ ሲዝን እንተዘይፈሊጥካዮ፣ እቲ ግዜ እንተዘየለሊኻዮ፣ በቲ ግዜ ክግበር ዝግብኦ ኸዓ እንተዘይፈሊጥካ፣ እቲ ክግበር ዝግብኦ በቲ ግዜኡ ኸዓ እንተዘይጌርካዮ፣ ልክዕ ከምዚ ኦፖርቹኒቲ ዕድል ዝመጽእ እሞ ምሉቕ ኢልካ ዝኸይድ፣ ልክዕ ከምኡ ክሓልፈካ ይኽእል እዩ። ስለዚ ደቂ ይሳኮር፣ ደቂ እስራኤል ብትኽክል ነቲ ናይ ኣምላኽ ሓሳብ ክገብርዎ ምእንትስ እንታይ ከም ዝኾነ እቲ ግዜ ይነግርዎም። በቲ ግዜ እቲ ኸዓ ክግበር ዘለዎ ነገር እንታይ ከም ዝኾነ ኸዓ ይነግርዎም ነይሮም። ስለዚ ምስ ሓሳብ ኣምላኽ ተሰማሚዖም፣ ተገጣጢሞም፣ ሓሳብ ኣምላኽን ሓሳብ ህዝቢ እስራኤልን ብሓንሳእ ከም ዝገጥም፣ ኣብ ፍቓዱ ከም ዝሰምሩ፣ ንፍቓዱ ከም ዝገብሩ ይገብርዎም ከም ዝነበሩ እዞም 200 ሰባት ይነግረና። ዲሰርን ዘለዎም ግዜ ዘለልዩ ከም ዝነበሩ ይነግረና። ስለዚ ቤተ ክርስቲያን ሕጂ እውን ኣብዚ ዘመን እዚ ከምኡ ዝዓይነቱ ሲዝን እትፈልጥ ክትከውን፣ እቲ ግዜ ተለሊ ክትከውን፣ ኣብቲ ግዜ እቲ ኸዓ ክግበር ዝግብኦ ነገር ከዓ ፈሊጣ ክትገብር፣ ከይትሃጽጽ፣ ከይትመሓላለፍ፣ ንፍቓድ ኣምላኽ ፒን ፖይንት ክትገብር። ኣብዚ ዘመን እዚ እግዚኣብሔር ዝደልዮ፣ እዚ ሲዝን እዚ ናይ እግዚኣብሔር ሲዝን እዩ፣ ናይ እግዚኣብሔር ግዜ እዩ። እግዚኣብሔር ከዓ ዝገብሮ ዘሎ እዚ እዩ። ኣነ ድማ ኣብዚ ግዜ እዚ ክገብሮ ዘለኒ እግዚኣብሔር ዝሃበኒ እዚ እዩ ኢላ ፒን ፖይንት እንተዘይጌራ፣ እንተዘየውቂራቶ፣ እንተዘይፈሊጣቶ ክትመሓላለፍ ትኽእል እያ። ፈሪሳውያን ተመሓላሊፎም እዮም። ኣብ ቤት እግዚኣብሔር ነቲ ሕግታት እናንበብዎ፣ ነቲ መጽሓፍ ቅዱስ እናንበብዎ፣ ብሉይን ሕግን ብምሉእ ነቢያትን እናንበብዎ፣ እናጸለዩ፣ ነዊሕ ጸሎት እናጸለዩ፣ ሕጊ እግዚኣብሔር እናሓለዎ ከለውስ፣ እቲ ሲዝን ምስ መጸ፣ ወዲ ኣምላኽ የሱስ ክርስቶስ ብስጋ ምስ ተገልጸ፣ ግዜኡ ምስ ኣኸለ ግና ተመሓላሊፎም እዮም። ፈሪሳውያን ስሒቶሞ እቲ መገዲ። ስለዚ ኣየናይ ግዜ ከም ዘለና እናፈለጥና፣ እቲ ፍቓድ ኣምላኽ እናፈለጥና፣ ከምቲ ፍቓድ ኣምላኽ ክንከይድ እንተዘይክኢልና ክንመሓላለፍ ንኽእል ኢና። ኣይመሓላለፍን እየ ክንብል ኣይንኽእልን ኢና። ክንስሕቶ ንኽእል ኢና። ኣብቲ እግዚኣብሔር ዘይበለና ቦታ ክንርከብ ንኽእል ኢና። ኣብቲ እግዚኣብሔር ዘይከብረሉ ቦታ ክንርከብ ንኽእል ኢና። ኣብቲ ናይ እግዚኣብሔር ነገር ዘይግበረሉ ቦታ ክንርከብ ንኽእል ኢና። ክንጥንቀቕ ዘለና ኮይኑ ይስምዓኒ። ስለዚ ቃል እግዚኣብሔር ክነግረና ከሎ፣ እዞም ኣብ ብሉይ ኪዳን ዝነበሩ ጥራይ ዘይኮነ፣ ባዕሉ ጎይታናን መድሓኒናን የሱስ ክርስቶስ ክመጽእ ከሎ፣ ፍቓድ ርእሱ ክገብር ከም ዘይመጸ ነጊሩና ኣሎ። ፍቓድ ኣምላኽ ዝፈልጥ፣ ንፍቓድ ኣምላኽ ከኣ ዝእዘዝ፣ እቲ ኣውራ ነገር ናቱ ከም ዝነበረ፣ ንዓና ከኣ መርኣይ ክኾነና ጎይታናን መድሓኒናን የሱስ ክርስቶስ ኣምላኽ ክንሱ ሰብ ኮይኑ፣ ልክዕ ንሕና ከኣ ክንኮኖ ዝግብኣና ኣርእዩና፣ መገዲ ቀዲዱልና፣ ብርሃን ሂቡና ጎይታ ሓሊፉ እዩ። ሃዋርያ ዮሃንስ ብዛዕባ ጎይታናን መድሓኒናን የሱስ ክርስቶስ ኣብቲ ዝሃቦ ጸብጻብ ክነግረና ከሎ፣ ጎይታ ዝበሎ፣ የሱስ ክርስቶስ ኣብ ምድሪ ብስጋ ዝተገልጸሉ ምኽንያት ፍቓድ ኣቦኡ ክፍጽም ከም ዝኾነ ኣሚቱልና ኣሎ። ኣብ 4ይ ምዕራፍ ወንጌል ዮሃንስ፣ 5ይ ምዕራፍ፣ 6ይ ምዕራፍ በብሓደ ተን ጥቕሲ ከነንብበን ኢና። የሱስ ክርስቶስ ንምንታይ ከም ዝመጸ፣ ከመይ ከም ዝነበረ ኣብኡ ዮሃንስ ጠቒስዎ ኣሎ። ኣብ 4ይ ምዕራፍ የሱስ ክርስቶስ ምስታ ሳምራዊት ሰበይቲ ተዛሪቡ ምስ ወደአ፣ ደቂ መዛሙርቱ መጺኦም ከኣ ዝብላዕ ሒዞም ክበልዕ ምስ ሓተትዎ፣ "ንስኻትኩም ዘይትፈልጥዎ ብልዒ በሊዐ" ኢልዎም። ፍጹም እሳቶም ዘይፈልጥዎ ብልዒ ከመይ ደኣ እዩ? ምግቢ ከምጽእሉ ከይዶም ምግቢ ሒዞምሉ ምስ መጹ፣ "ኣነ ንስኻትኩም ዘይትፈልጥዎ ምግቢ በሊዐ።" ሕጂ ሓደ ሰብ ዘይትፈልጦ ምግቢ ንስኻ በሊዐ እንተ ኢልካሲ፣ እንታይ ኮን እያ ትኸውን ትብል? ኣብ ምድሪ ኩለን ትርእየን እሞ ኣነ ዘይፈልጣ ደኣ እንታይ? ስፓጌቲ ፈልጣ እየ፣ ሽሮ ፈልጣ እየ፣ ትምትሞ ፈልጣ እየ፣ ዝግኒ ፈልጣ እየ፣ ኣልጫ ፈልጣ እየ፣ ዘይፈልጣ ምግቢ ዓይነት የላን። ናይ ምሳሕ ሰዓት ስለ ዝኾነ ክትጠምዩ ደልየኩም እየ። ትዝ ክብለኩም እሞ ሸውሃትኩም ክኽፈት። ደርሆ ፈልጣ እየ፣ ኣሰራርሓ በብዓይነቱ ኩሉ ይፈልጣ እየ። እቶም ሃዋርያት ከዓ ፈልጥዎ እዮም። ንስኻትኩም ዘይትፈልጥዎ በሊዐ ክብሎም ከሎ መቸም ብዙሕ ሓሳባት ከይኮኖም ኣይተርፍን እዩ። ንሳቶም ሽዑ ሓምዮሞ ንጎይታ፣ ንበይኖም ኮይኖም ሲ ገለ ዶኾን ሰብ ኣምፂሉ ኮይኑ እሞ ብድሕሬና በሊዑ ዶኾን ኮይኑ ኢሎም ሓምዮሞ። ጎይታ ከዓ ሰሚዕዎም። ንሱ ከዓ ኣብ 4ይ ምዕራፍ ከነንብብ ከለና እንታይ ከም ዝበሎም፣ ንስኻትኩም ዘይትፈልጥዎ ምግቢ በሊዐ፣ ኣነ ዝበላዕክዎ ብልዐይሲ ኢልዎም፣ ፍቓድ እቲ ዝለኣኸኒ ክገብር፣ ዕይኡ እውን ክፍጽም ንሱ እዩ ንዓይ ዘዕግበኒ ኢሉ። ስለዚ እቲ ዕላማ ዝመፀሉ፣ እቲ ናቱ ሳቲስፋክሽን፣ እቲ ናቱ ደሃርፎ፣ እቲ ናቱ ክገብሮ ኢሉ ዝመፆ፣ ኣኮምፕሊሽ ክገብሮ ዝደሊ እንታይ እዩ እንተ ደኣ ኢልና፣ ፍቓድ እቲ ዝለኣኸኒ፣ ፍቓድ ኣቦኡ ክገብር ከም ዝመፀ፣ እቲ ፍቓድ ኣቦኡ ምግባር ከዓ ዕጋበቱ። ፍቓድ ኣቦይ ምግባር እዩ ዕጋበተይ፣ ሳቲስፋይ ዝህበኒ። ኣብ ፍቓድ ኣቦይ ክውዕል ከለኹ እዩ። እቲ መልእኽተይ ንሱ እዩ። ወዲ 12 ዓመት ከሎ ምስ ጠፍአ ኣዲኡን፣ ማርያም ኣዲኡን ዮሴፍ ድማ መፂኦም፣ "ንዓኻ እኮ ክንደልየካ ኮለል ክንብል፣ ንምንታይ እንታይ ትገብር ኣለኻ? ኣብቲ ናይ ኣቦይ ዶ ክውዕል ኣይግባኣንን እዩ። ኣነ እኮ ናይ ኣቦይ ክገብር እየ ኣብዚ መፅአ" ኢሉ ክዛረብ ከሎ ንርኢ። ኣብ 5ይ ምዕራፍ እንተርኢና እውን ወንጌል ዮሃንስ ኣብ ጥቕሲ 30 ክዛረብ ከሎ፣ "ካብ ርእሰይ ገለ ክገብር ኣይክእልን እየ። ናተይ ፍቓድ የብለይን፣ ናተይ ኣጀንዳ የብለይን፣ ናተይ ነገር የብለይን። ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ። እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍቓደይ ከዓ ቁኑዕ እዩ" ኢሉ የሱስ ክርስቶስ ቶታል ሰረንደር ንፍቓድ ኣምላኽ ሙሉእ ብሙሉእ። ኣምላኽ ክንሱ ሰብ ስለ ዝኾነ ኣብዛ ምድሪ እዚኣ ከም ሰብ ኮይኑ ክመላለስ ከሎ ካብ ሰማይ እተዋህቦ ክገብሮ ዘለዎ ልክዕ ናይ ኣቦ ክገብር ከም ዝመፀ ካብኣ ከዓ ሰተት ክብል ከም ዘይደለየ ኢና ንርኢ። ኣብ 6ይ ምዕራፍ እንደገና ዮሃንስ ክነግረና ከሎ ብቲ ጸብጻቡ ምዕራፍ 6 ጥቕሲ 38፣ "ኣነ ፍቓድ እቲ ዝለኣኸኒ እምበር ፍቓደይ ክገብር ኣይኮንኩን ካብ ሰማይ ወሪደ ዘለኹ" ኢሉ እቲ ሚሽን መምፅኢኡ ስጋ ለቢሱ ኣብ ምድሪ ምምፅኡ እቲ ዕላማ ፍቓድ ኣቦይ፣ ፍቓድ እቲ ዝለኣኸኒ ክገብር እየ ኢሉ ክዛረብ ከሎ ኢና ንርኢ። ኣብ ዕብራውያን፣ ናይ ዕብራውያን ጸሓፊ ዓንተወይ ዘንበብናዮ ከምዚ ኢሉ ኣሎ። ኣብኡ ከዓ ንፍቓድ ኣምላኽ ክገብር ብስጋ ከም ተገልጸ የሱስ ክርስቶስ ይምስክረልና። ናይ ዕብራውያን ጸሓፊ ምዕራፍ 10 ጥቕሲ 5፣ "ስለዚ ናብ ዓለም ክኣቱ ከሎ" መን? ወዲ ኣምላኽ የሱስ ክርስቶስ ናብ ዓለም ክኣቱ ከሎ ኣብ ዓለም እግዚኣብሔር ዘዳለወሉ እንታይ ኣዳሊኻለይ ኢሉ? ስጋ ኣዳለኻለይ ኢሉ። ስጋ ለቢሱ ከም ዝመፀ ስጋ ኣዳለኻለይ እምበር መስዋዕቲ ሕሩድን መስዋዕቲ ብልዕን ኣይደለይኻን። ብዝሓርር መስዋዕቲ በቲ ስለ ሓጢኣት ዝስዋእ እውን ባህ ኣይብለካን እዩ። ሽዑ ኸዓ ኣነ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ፣ "ወግ ኣምላኽ ፍቓድካ ክገብር ኢለ እመጽእ ኣለኹ" ኢሉ ዘማራይ ዳዊት ክዝምሮ ከሎ እዚ መዝሙር እዚ ብመንፈስ ተደሪኹ ብዛዕባ መሲሕ የሱስ ክርስቶስ ከም ተዛረበ፣ ስጋ ከም ተዳለወሉ፣ ስጋ ለቢሱ ከም ዝመጸ፣ ክመጽእ ከሎ ኸዓ "ወኣምላኽ ፍቓድካ ክገብር ኢለ እመጽእ ኣለኹ።" የሱስ ክርስቶስ ፍቓድ ኣቦኡ፣ ፍቓድ እግዚኣብሔር፣ ፍቓድ ኣምላኽ ክገብር ከም ዝመጸ፣ እቲ እተጻሕፈ ኩሉ ብዛዕባኡ፣ ብዛዕባ የሱስ እተጻሕፈ ኩሉ ክፍጽም፣ ናይ እግዚኣብሔር ፍቓድ ክፍጽም፣ መስዋዕቲ ኮይኑ ስለ ሓጢኣትና ክስዋእ፣ ሓንሳእ ንሓዋሩ እቲ መንገዲ ናይ ምድሓን ክኸፍተልና፣ እቲ ፍቓድ ኣምላኽ ንሱ ስለ ዝኾነ፣ የሱስ ክርስቶስ መጺኡ ኣብዛ ምድሪ እዚኣ ፍቓድ ኣምላኽ ኣስሚሩ ከም ዝኸደ ቃል ኣምላኽ ይነግረና። ኣብ ጌተሰማኔ ኣብቲ ናይ መወዳእታ ሰዓት ክርስቶስ ፍጹም ምእዛዝ ንፍቓድ ኣምላኽ እዩ ኣርእዩና። ቶታል ሳብሚሽን። ነፍሰይ ክሳዕ ሞት ትጭነቕ ኣላ። ሽዑ ዝረኣዮ ቋሕ እንተበለ መልኣከ ሞት እዩ። ሞት ጥራይ ዝጨኑ ብቲ ከባቢ እዩ። ዘጨንቕ እዩ። መውፅኢ እንተልያታስ ሃዲምካ ክትወፀላ ዝደፋፍኣካ ጸልማት ሰዓት እዩ። ኣዝዩ ዘፍርህ ግዜ እዩ። ኣብ ጌተሰማኔ ጎይታ ተጨኒቑ ጭንቀት ሒዝዎ፣ ጻዕሪ ሞት ሒዝዎ፣ ጻዕሪ ሞት። ጻዕሪ ሞት እንታይ ከም ዝኾነ ንስኻትኩም ኣይትፈልጥዎን ኢኹም፣ ኣነ ይፈልጦን እየ። ብኡ ዝሓለፈ ክኸውን ኣሎ። ብጻዕረ ሞት ጥንስቲ ቅልውላው ክሕዛ ከሎ ትንፋሳ ክሳዕ ሞት ክሳዕ ሲኦል ዝኸደት ኮይኑ እዩ ዝስምዓ። ከምኡ ጥራይ ግን ኣይኮነን። እቲ ጻዕረ ሞት ግን ልዕሊ እዩ። ሓለፋ ጻዕሪ ውላድ እዩ። ኣዝዩ ዘጨንቕ እዩ። ጸልማት እዩ። ኣብኡ እንተርኢናዮ ኣገኒ በቃ ካብ ውሽጡ ኡይ ዝብል ነገር ከም ዝነበረ ናይ ዕብራውያን ጸሓፊ ጽሒፍዎ ኣሎ ኣብ 7ይ ምዕራፍ። ብንብዓትን ብብኽያትን ተጻዒሩ ዘጨንቕ ሰዓታት ከም ዝነበረ እቲ ቃል ኣምላኽ ይነግረና። እታ ጽዋዕ መራር ከም ዝኾነ ትርእይዋ። ክጽሊ ከሎ ኣብ ቅድሚ ኣቦኡ ኸዓ፣ "ኦ እግዚኣብሔር ኣምላኸይ፣ ኣቦይ፣ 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 እዛ ጽዋዕ እዚኣ ካባይ ትሕለፍ። እዛ ጽዋዕ እዚኣ ክሪኣ ኣይደልን እየ። መራር እያ። ክጾራ ኣይክእልን እየ። ግናኸ ፍቓድካ ደኣ እምበር ፍቓደይ ኣይኹን።" ቶታል ሰረንደር። ሙሉእ ብሙሉእ 100% የሱስ ንፍቓድ ኣምላኽ ከም ተገዝአ፣ ንፍቓድ ኣምላኽ ከም ዝነበረ፣ እቲ ፒክ ፖይንት፣ እቲ ጠርዚ ናይ መወዳእታ ንፍቓድ ኣምላኽ ይእዘዝ ከም ዝነበረ፣ ክሳዕ መወዳእታ እቲ ጠርዚ ኣብ ጌተሰማኔ ኢና ንሪኦ። ክሳዕ መስቀል እኳ ደኣ ተኣዘዘ ይብለና። ስለዚ ንፍቓድ ኣምላኽ ኣስሚሩ፣ ንፍቓድ ኣምላኽ ተኣዚዙ፣ ንፍቓድ ኣምላኽ ገይሩ፣ ፍቓድ ኣምላኽ ፈሊጡ፣ ንፍቓድ ኣምላኽ ኣገልጊሉ። ጎይታናን መድሓኒናን የሱስ ክርስቶስ ካብ መጀመርያ ክሳዕ መወዳእታ ካብ ፍቓድ ኣምላኽ ሰተት ኢሉ ከይወፀ ፍቓድ ኣምላኽ ገይሩ ይኸይዱ። ብድሕሪኡ ንማሕበሩ ዝሃበ ሓላፍነት ከምቲ ንሱ ዘረኣያ፣ ከምቲ ንሱ ዝገበሮ፣ ከምቲ ንሱ ዝተኣዘዞ፣ ከምቲ ንሱ 100% ንፍቓድ ኣምላኽ ሰረንደር ገይሩ ንፍቓድ ኣምላኽ ተገዚኡ ከም ዝኸደ፣ ማሕበሩ ድማ ብድሕሪኡ ሙሉእ ብሙሉእ ብተወፋይነት ይጽንሓለይ ብዘይብሉ 100% ሙሉእ ብሙሉእ ፍቓድ ኣምላኽ ፈሊጣ ንፍቓድ ኣምላኽ ክትነብር እዩ እቲ ጻውዒታ። ሕጂ ማሕበር ኣምላኽ ናብ ፍቓድ ኣምላኽ እንድሕር ዘይትፈሊጣ ንፍቓድ ኣምላኽ ዘይትነብር እንተኾይና ኣይጠዓየትን። ጥዕና ናይ ማሕበር ፍቓድ ኣምላኽ ፈሊጣስ ንፍቓድ ኣምላኽ ሰረንደር ጌራ 100% ብዘይጽንሓለይ ከም ናይ ሃናንያን ሰጲራን ዘይኮነ። ሃናንያን ሰጲራን ሲ ሙሉእ ብሙሉእ መሬቶም ሸይጦም ሲ ከምጽዎ ከለዉ ግና መቒሎም ኣትረፉ እሞ ኣበሳ ኮኖም ንሞት ኮይንዎም እዩ። ሕጂ እምበኣር እግዚኣብሔር ንማሕበሩ ዝዛረባ ዘሎ ሙሉእ ብሙሉእ ፍቓዱ ክትፈልጥ፣ ፍቓዱ ከተስተውዕል፣ ፍቓዱ ኸዓ ክትገብር፣ ንፍቓዱ ኸዓ ክትነብር፣ ንፍቓዱ ኣገልጊላ ኸዓ ክትከይድ። ከምቲ ንዳዊት ተባህለሉ፣ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ሓለፈ። ነዚ ማሕበር ኣምላኽ እውን ኣብ መወዳእታ እታ መርዓት ጎይታ ክትከይድ ከላ ኩላና ብግልና እውን ኣብዛ ምድሪ እዚኣ ከለናስ ንፍቓድ ኣምላኽ ፈሊጥና፣ ንፍቓድ ኣምላኽ ኣገልጊልና ክንሓልፍ እዩ ጻውዒትና። ቃል ኣምላኽ ክነግረና ከሎ ከምቲ ኣቦ ንወዲ ፍቓዱ ዝገለጸሉ፣ ወዲ ድማ ፍቓድ ኣቦኡ ኣስሚሩ ዝሓለፈ፣ ሕጂ ድማ ኣምላኽ ነቶም ናቱ ዝኾኑ ደቁ ንማሕበሩ ፍቓዱ ይገልጸላ እዩ። ብሃሰሰ ለባም ኪዱ ኣይብለናን እዩ ጎይታ። ብሃሰሰ ለባም ከምዚ ውዒት ድያ ትንክፍ ኣቢልካ ትንክፍ እናበልካ ትኸዶ ኣይኮነን። ግሉጽ እዩ ናይ ኣምላኽ። ስውር እንተኾነ እቲ ናይ ኣምላኽ ኣብቶም ዘይኣምኑ እዩ። ኣባና ግና ቁልዕን ጋህ ዝበለን እዩ ፍቓድ ኣምላኽ። ፍቓድ ኣምላኽ ኣይፈለጥኩን ክንብል ኣይንኽእልን ኢና። ቃል ኣምላኽ ክነግረና ከሎ ፍቓዱ ከም ዝገልጸልና ኣብቲ ቃል እግዚኣብሔር ከነንብብ ከለና ኣብ ወንጌል ማቴዎስ ምዕራፍ 13 ምስቶም ፈሪሳውያን ክዛረብ ከሎ ጎይታ ዝሃቦ ዝኣመቶ ቃል ኣሎ። ከምዚ ኢሉ መሊሱ በሎም፣ ምፍላጥ ምስጢር መንግስተ ሰማይ ንኣኻትኩም ተዋሂቡ ኣሎ፣ ንኣታቶም ግና ኣይተዋህቦምን። ንኣኻትኩም ግና ንስሙ ዝኣመንኩም እሞ መንፈሱ ዝሓደረኩም ናቱ ዝኾንኩም ግና ፍቓዱ ንኣኻትኩም ምስጢር መንግስቲ ኣምላኽ ምፍላጥ ንኣኹም ተዋሂቡኩም ኢሉና። ንቤተ ክርስቲያን ተዋሂብዋ እዩ። ክዛረብ ከሎ ብዛዕባ ፈሪሳውያን ክወቕሶም ከሎ ንፈሪሳውያን እንታይ ኢልዎም? ኣብ ምዕራፍ 16 ንሱ ግና መሊሱ በሎም፣ ምስ መሰየ ሰማይ ይቐይሕ ኣሎ እሞ ፀሓይ ክኸውን እዩ ትብሉ። ምስ ወግሐ ኸዓ እቲ ተደባነወ ሰማይ ይቐይሕ ኣሎ እሞ ሎሚ ዝናም ክዘንም እዩ ትብሉ። ገጽ ሰማይ ምፍላጥ ትኽእሉ ኢኹም። You know the season. ማይ ክወቅዕ እዩ ትብሉ፣ ፀሓይ ክኸውን እዩ ትብሉ፣ ንፋስ ክኸውን እዩ ትብሉ። ገጽ ሰማይ ትፈልጡ፣ ምድሪ ትፈልጥዎ እንታይ ይኸውን ከም ዘሎ። ትእምርትታት ዘመን ክትፈልጡ ዶ ኣይኮነልኩምን እዩ? ንፈሪሳውያን ትእምርትታት ዘመን ምፍላጥ ንደቂ ኣምላኽ ተዋሂቡ እዩ። ምስጢር መንግስቲ ኣምላኽ ክትፈልጡ ይኾነልኩም እዩ፣ ንኣኹም ተዋሂቡ እዩ ኢሉና ቃል እግዚኣብሔር ኣምላኽ። ስለዚ ንኣነስ ኣይፈልጥን እየ፣ ፍቓድ ኣምላኽ እንታይ ከም ዝኾነ ኣይፈልጥን እየ ክንብል ኣይንኽእልን ኢና። ምናልባት እንድሕር ዘይፈለጥካ ኮይንካ ጎይታ ተቐበሎ እሞ ውሽጥኻ እቶ ከም ብሓድሽ ተወለድ፣ ኣብታ መንግስቲ ናይ ኣምላኽ እቶ እሞ ፍቓዱ እንታይ ከም ዝኾነ በሪሁ ክረኣየካ እዩ። ቃል ኣምላኽ ክነግረና ከሎ ቀዳማይ ቆሮንጦስ ካልኣይ ምዕራፍ ንሕና ኢሉና ጥቕሲ 12 ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። መንፈስ ኣምላኽ እንተሊና ነቲ ናይ ኣምላኽ ነገር እንታይ ንገብር ኢና? ንፈልጦ ኢና። መንፈስ ኣምላኽ እንተሊናስ ነቲ ናይ ኣምላኽ ነገር ንፈልጦ ኢና። ኣብ ጥቕሲ 14 ውርድ ኢሉ እንተሪና እቲ ስጋዊ ሰብ እቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ስለ ዝምርመር ከዓ ንዑ ዕሽነት እዩ፣ ጭንቂ እዩ፣ ጭንቂ እዩ። ሓደ ግዜ ክምስክር ኢለ ንሓደ ረኺበዮ ሲ ኣዕልሎ ደስ ዘብለካ ወዲ እዩ። ነዚ ብዛዕባ ጎይታ ክነግሮ ጀሚሩ፣ ክሰምዓኒ ጀሚሩ። ጎይታ ምእንታኻ ሞይቱ፣ ከምዚ ከምዚ ጎይታ ተቐበል፣ ካብ ጸልማት ውፃእ ኢለ ነግሮ። ደስ ኢልዎ ሰምዓኒ። ዋ፣ ብጣዕሚ እዚ ትብዓትካ ገለስ ደስ ኢልኒ። እሞ በቃ ኣነሲ ሕጂ ስለ ዝነገርካኒ እዛ ዝበልካኒ ኩላ ክገብራ እየ ኢልኒ። ግን ክንደይ ይኸፍሉኻ ምስ ከድካ ኣብቲ ቤተ ክርስቲያንካ ምስ ከድካሲ ክንደይ እዮም ዝኸፍሉኻ ኢልኒ። ፈቲኒ፣ ፈቲኒ ጥራይ እምበር እቲ ቃል ኣይኮነን ተረዲእዎ። ርኢ ምስ ኣበለኒ እቲ ኩነታተይ ፈቲኒ። ክንደይ ይኸፍሉኻ ኢልኒ። ኖ፣ ኖ፣ እዚ ናይ ምኽፋል ናይ ዘይምኽፋል ኣይኮነን። ዝኸፍሉንስ ዋላ ሓንቲ ሳንቲም ቀያሕ የለን። ኣነስ እታ ዝረኸብኳ ህይወት እየ ከካፍለካ። ምንም ሳንቲም ቀያሕ ኣይከፍሉኻን እዮም። ኪድ፣ ኪድ በል፣ ኣነስ ኣይቅበሎን እየ ዝብሎ ዘለኻ ኢሉኒ። ኣይደልየን። ኣነ ከዓ ተኸፈል መሲልኒ ክሕግዘካ ኢለ እየ እምበር፣ እንድሕር ደኣ ከምኡ ኮይኑ ደኣ ኣድልየንን እዩ ኢሉኒ ማለት። ዘገርም እዩ። ስለዚ ነቲ ኣብ ዓለም ዘሎ፣ ነቲ ኣብ ጎይታ ዘየሎ ጸልማት እዩ። እንታይ ትብል ከም ዘለኻ ክርድኦሲ ኣይክእልን እዩ። ትኸስበላ እንተኾንካ ከምኡ ለሚዱ ማለት እዩ። ከኽስበኒ ኣነ ኸ ካልእ መዓልቲ ከኽስቦ ንከሳሰብ ዓይነት እዩ ገይርዋ። ድሕር ትኸስበላ ኮንካ እዛ ሒዝካያ ዘለኻ ሲ ከኽስበካ ዓይነት እዩ። ከምኡ ኣብ ቢዝነስ ዓለም ኣሎ እንድዩ። እንድሕር ደኣ ሓደ ክንደይ ሓሙሽተ እንተ ደኣ ሸጥካ ክንድዚ ክንበካ ኢና ዝበሃል ኣሎ። ልክዕ ከምኡ ዓይነት እዩ ካልኩሌት ገይርዎ ማለት እዩ። ክንደይ ሰባት እንተምፂኻ ኣብ ጎይታ ክንደይ ገንዘብ ትኽፈል ዓይነት። ስለዚ ንዓለም ኣይርዳእን እዩ። ንዓለም ኣይርዳእን እዩ። ቃል መስቀል ነቶም ዝጠፍኡ ዕሽነት እዩ። ዕሽነት እዩ። ንዓና ንንኣምን ግና ሓይሊ ኣምላኽ ንምድሓን እዩ። ስለዚ እቲ መንፈሳዊ ሰብ እዩ ዝፈልጥ። እቲ ስጋዊ ሰብ እቲ ኣብ መንፈስ ኣምላኽ ዘሎ ይቅበሎን እዩ። ብመንፈስ ዝምርመር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ይኮነሉ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸንተዋይ እዩ። ንሕና ግና ሓሳብ ክርስቶስ ኣሎና። ሓሳብ ክርስቶስ ስለ ዘለና we discern ናይ ኣምላኽ ዝኾነን ናይ ኣምላኽ ዘይኮነን፣ ፍቓድ ኣምላኽ ዝኾነን ፍቓድ ኣምላኽ ዘይኮነን፣ ናይ ሰይጣን ዝኾነን ናይ እግዚኣብሔር ዝኾነን ፈሊጥና ክንፈልጥ ሲ ንኽእል ኢና። እቲ መንፈስ ቅዱስ ኣባና ስለ ዘሎ። ኣብ መልእኽቲ ዮሃንስ ከምኡ ኢሉ፣ ሓደ እኳ ንኣኻትኩም ክምህረኩም ኣየድልየኩምን እዩ። እቲ መንፈስ ባዕሉ እቲ ቅብኣት ወዱ የሱስ ክርስቶስ ኣባኻትኩም ስለ ዘሎ፣ እቲ ሓቂ ስለ ዝምህረኩም ካልእ መምህር ኣየድልየኩምን እዩ። ምኽንያቱ መንፈስ ቅዱስ ኣብ ውሽጥና ኮይኑስ ናብ ኩሉ ሓቂ ክመርሓና እሙን እዩ። ፍቓድ ኣምላኽ ክገልጸልና፣ ኣምላኽ ዝበለና ከዘክረና፣ ናብ ቅኑዕ መገዲ ክመርሓና መንፈስ ቅዱስ ተዋሂቡና ኣሎ። ስለዚ ክንፈልጥ ፍቓድ ኣምላኽ ንኽእል ኢና። ንፍቓድ ኣምላኽ ክንነብር ከኣ ንኽእል ኢና። ቃል ኣምላኽ ንፍቓድ ኣምላኽ ኣይፈለጥኩን እሞ እንታይ ከም ዝገብር ኣይፈልጥን እየ፣ ስቕ ኢለ ደኣ ክኸይድ እየ እናበልና ቴስት እናገበርና፣ ከዚኣስ ናይ ኣምላኽ ዶ ትኾንና እናፈተንና ኣይንኸይድን ኢና። እዚ ትፍትኖ ስለ ዝሰርሓልካን ስለ ዘይሰርሓልካን ኣይኮነን። ስለ ገለ ዘምፀአ፣ ገለ ዘየምፀአ ኣይኮነን። መንፈስ ኣምላኽ ኣሎና፣ እቲ ናይ ኣምላኽን ናይ ኣምላኽ ዘይኮነን ንፈልጦ ኢና። ኣብ ሮሜ ክዛረብ ከሎ፣ ግናኸ ንስኻ ይሁዳዊ እንተተባሃልካ፣ ብሕጊ እንተተኣመንካ፣ ብኣምላኽካ እውን እንተተሓበንካ፣ ፍቓዱ እንተፈለጥካ፣ ካብ ሕጊ ተማሂርካ እውን እቲ ቁኑዕ መርሚርካ እንተፈሊኻ፣ መራሒ ዕውራት፣ ኣብ ጸልማት ንዘለዉ ብርሃን ምዃንካ እውን ብርእስኻ እንተተኣመንካ፣ ንስኻ ንዓያሱ መለበሚ፣ ንቆልዑ መምህር፣ ኣብ ሕጊ ምስሊ ፍልጠትን ሓቅን ዘሎካ ኢኻ ኢሉ እቲ ቃል ኣምላኽ ይነግረና። ኣሜን ዶ ክሰምዕ? ነቲ ጥቓኹም ዘሎ ፍቓድ ኣምላኽ ፍለጥ በልዎ። ፍቓድ ኣምላኽ ፍለጥ። ፍቓድ ኣምላኽ ክንፈልጥ እዩ እቲ ጻውዒትና ማለት እዩ። ንኣምላኽ ዘሐጉሶ እናመርመርና፣ ንኣምላኽ ዘሐጉሶ እናመርመርና፣ እናፈለጥና፣ ካብ ፍልጠት ናብ ፍልጠት እናሰገርና ኢና ንኸይድ። ድሕሪኡ ኸዓ ነቲ ዝፈለጥናዮ ቃል ኣምላኽ ቶታል ሰረንደር፣ ንዓኣ ነታ ፍቓድ ኣምላኽ ጌርና ክንሓልፍ እያ እታ ጻውዒትና። ገለ ፍቓድ ኣምላኽ ንዓይ እንታይ እዩ? እንታይ እዩ ፍቓድ ኣምላኽ እንተበልና፣ ገለ ገለ ቅልጥፍ ቅልጥፍ ኢለ ክነግረኩም እየ እሞ ብኡ ክንውድእ ኢና። ፍቓድ ኣምላኽ ንዓና ወይ ፍቓድ ኣምላኽ እንታይ እዩ እንተኢልና፣ ፍቓድ ኣምላኽ ሓደ ኩሉ ሰብ ክድሕን ናብ ፍልጠት ሓቂ እውን ክበጽሕ እዩ። ቀዳማይ ጢሞቴዎስ 2ይ ምዕራፍ 4። ካልእ ፍቓድ ኣምላኽ ከም ፍቓዱ ጌርና ክንልምን እዩ። ከም ፍቓዱ ጌርና እንተለመንናዮ ንሱ ይሰምዓና እዩ። ፍቓድ ኣምላኽ ቅንያቱ ክፉእ ከም ዝኾነ ክንፈልጥ እሞ ግዜ ዓዲግና ከም ለባማት ውሉድ ብጥንቃቐ ክንመላለስ እዩ። እዚ ግዜ እዚ ጥዑም ድዩ? ጥዑም ድዩ እዚ ግዜ? ድሕሪ ሕጂ ኸ ክጥዕም ድዩ? ኣይጥዕምን እዩ። ግዜኡ ክፉእ እዩ። ኣብ ዓለም ዘሎ ኩሉ እንታይ ኢልዎ ኣሎ እቲ ጎይታ ዘይብሉ ቄናንን ጠዋይን ጀነሬሽን ወለዶ፣ ቄናንን ጠዋይን ወለዶ ኣብ ቀዳማይ ክፍለ ዘመን ዝነበረ እዩ። ኣብ 21 ክፍለ ዘመን ከመይ ዓይነት ሰብ ኣሎ በሉ? ቄናን ጠዋ ዕር እዩ ማለት እዩ። ጠዊ ኣዝዩ ኮራፕትድ ዝኾነ ዘመን ኢና ዘለና። ሓቂ ንምፍላጥ፣ ሓቂ ንምሓዝ ዘደናግረሉ ዓይነት። ስለዚ ኣብዚ ክፉእ ዝኾነ ቅንያት እቶም ንሕና መንፈሱ ዘለና ናይ ኣምላኽ ዝኾንና ሰባት ግዜ ዓዲግና ከም ለባማት ውሉድ ኮይንና ብጥንቃቐ ክንመላለስ ፍቓድ ኣምላኽ ንሱ እዩ። ፍቓድ ኣምላኽ ነዛ ዓለም እዚኣ ምእንቲ ከይንመስላ ብምሕዳስ ሓሳብና ነንዕለቱ እናተለወጥና ክንነብር እዩ። ነቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ፍቓድ ኣምላኽ ቅዱሳን ክንከውን እዩ፣ ክንፍለይ። ካብቲ ንነፍስን ንስጋን ዘርክስ ዘበለ ኩሉ ሓጢኣት ክንርሕቕ። ኣብ ተሰሎንቄ ፍቓድ ኣምላኽ እዚ እዩ ቅድስናኹም፣ ካብ ክፉእ ዘበለ ክትርሕቁ ፍቓድ ኣምላኽ እዩ። ፍቓድ ኣምላኽ ዝነድድ ፍቕሪ፣ ዝነድድ ቅንኣት ንኣምላኽን ዝነድድ ፍቕሪ ንሰብን ክህልወና ፍቓድ ኣምላኽ እዩ። ፍቓድ ኣምላኽ ከም ደቂ ብርሃን ብብርሃን ክንመላለስ፣ ግብዝነት ካብ ህይወትና ከነወግድ ፍቓድ ኣምላኽ እዩ። ብብርሃን ክንመላለስ። ብርሃን ማለት እንታይ ማለት እዩ? ትራንስፓረንት። ውሽጥኻን ደጌኻን መንነትካን ንስኻ ካልእ ከይገበርካ፣ ማስኬራታ ከይገበርካ ማለት እዩ። ማስክስ ከይገበርካ ንስኻ ከም ኣብ ብርሃን ዘሎ ኣብ ጸልማት ዝኸይድ፣ እቲ ግብሪ ክፉእ ዝገብርሲ ግብሩ ምእንቲ ከይዝለፍ ኣብ ብርሃን ኣይወፅእን እዩ። እቲ ኣብ ብርሃን ዝነብር ግና ብብርሃን ምእንቲ ክዝለፍሲ ኣብ ብርሃን እዩ ዝወፅእ። ንስኻትኩም ከዓ ደቂ ብርሃን ኢኹም ኢሉና ኣሎ። ስለዚ ደቂ ብርሃን ስለ ዝኾንና ትራንስፓረንት ኣብ ቅድሚ ኣምላኽ፣ ኣብ ቅድሚ ሰብ እታ ንስና ኮይንና፣ እታ መንነትና ንሕና ኮይንና ክንመላለስ እምበር እግዚኣብሔር ዝጸልኦ ግብዝነት ከየጥቅዓና ክንጥንቀቕ ይግባአና። ግብዝነት ኣዝዩ እቲ ዝኸፍአ ሓጢኣት እዩ። ኣብ ረቡዕ ንመሃር ኣለና ብዛዕባ ግብዝነት ናይ ሃናንያን ናይ ሰጲራን። ግብዝነት is the enemy ናይ መንፈሳዊ ነገር ድሬን ዝገብረካ፣ ብመንፈስ ከይተዓቢ ዝዓግተካ እዩ። ግብዝነት ንፈሪሳውያን ዘጥቅዖም፣ ካብ መንግስቲ ኣምላኽ ዘውፅኦም፣ ንሲኦል ዝሰደዶም እዩ። ቃል ኣምላኽ ክነግረና ከሎ ኸዓ ንሲኦል ንገሃነመ እሳት ክብል ከሎስ ኣብቲ ግቡዛት ዘለውዎ ክትከይድ እዩ ዝብለካ። ስለዚ ሲኦል ሰፈር ናይ ምንታይ እያ? ናይ ግቡዛት እያ። ግቡዛት መሕደሪኦም ገሃነመ እሳት እዩ። ነቲ እሙን ዘይኮነ ባርያ ኣብ ክልተ ክጭንድሖ እዩ፣ ግዲኡ ኸዓ ኣብቲ ሲኦል ክገብሮ እዩ፣ ምስ ግቡዛት ክገብሮ እዩ፣ ኣብኡ ኸዓ ምሕርቃም ኣስናን ክኸውን እዩ ኢሉ ቃል ኣምላኽ። ግብዝነት ኣዝዩ ሕማቕ እዩ። ቃል ኣምላኽ ዝጸልኦ እዩ ማለት እዩ። እግዚኣብሔር ዝፍንፍኖ ሓጢኣት እዩ። ስለዚ ካብ ግብዝነት ረሓቑ። ሕሉፋት መንፈሳውያን ክትኮኑ ኢልኩም ኣይትጻዕሩ። ዘይኮንኩሞ ኣይትኹኑ። ድኻምካ ምእማን እዩ ዘዋጽእ። ሓጢኣትካ ምእማን እዩ ዘዋጽእ። ኣብ ቅድሚ እግዚኣብሔር ትሕት ምባል እዩ ናብ ላዕሊ ዘውፅኣካ፣ ናብ ጽድቅን ቅድስናን ዘደይበካ እምበር ምሽፍፋን ኣየዋፅኣካን እዩ። ካብ መን ኢኻ እሞ ክትሽፈን? ኩሉ ኣብ ቅድሚኡስ ቁሊዕ እዩ፣ ጋህ ዝበለ እዩ ኣብ ቅድሚ እግዚኣብሔር። ምናልባት ካብ ሰብ ክትሽፈን ትኽእል ትኸውን፣ ካብ ኣምላኽ ግን ነቨር። ስለዚ ቁልዕን ጋህ ዝበለን ኮይንና ክንመላለስ፣ ኣብ ብርሃን ክንመላለስ ፍቓድ ኣምላኽ እዩ። ቃል ኣምላኽ ክነግረና ከሎ ፍረ ብርሃን ዘበለ ብሰናይ ዘበለ ብጽድቅን ሓቅን እዩ። ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ ይብለና። ፍቓድ ኣምላኽ ኣብ ብርሃን ክንመላለስ እዩ። ፍቓድ ኣምላኽ በቲ ዘለና ክንዓግብ ይኣኽለኒ ምባል ክንፈልጥ እዩ። ሸውሃት ናይ ሰብ ቀላይ እዩ፣ ውቅያኖስ እዩ፣ ኣይውዳእን እዩ። ድሌት ወዲ ሰብ ኣይውዳእን እዩ። ድሌት ወዲ ሰብ ኩሉ ግዜ ደፋ እዩ። ይኣኽለኒ ኢልካ ፍሬኖ እንተዘይሒዝካ ክትከይድ ትኽእል ኢኻ፣ ካብ እግዚኣብሔር ክትርሕቕ ትኽእል ኢኻ። ትማሊ የንብብ ነይረ ምሸት ናይ ኤልሳዕ ኣካን ዝገበሮ። ብጣዕሚ ዘገርም፣ እቶም ናይ ቀደም ዝነበሩ ኣቦታት ክንሪኦም ከለናን ኣብ ሕጂ ዘለዉ ዘገልግሉ ኣገልገልቲ ክንሪኦም ከለና ዘሎ ፍልልይ ንበይኑ ዓይነት እዩ። ኣብርሃም ስዒሩ ምስ ተመልሰ፣ እቲ መልከ ጼዴቅ ናብ ኣብርሃም ምስ መጸ፣ እባ እቲ ናይ ንጉስ ሶዶም ምስ መጸ፣ ካብቲ ዘለዎ ኩሉ ምስ ሃቦሲ፣ ካብ እቲ ዘለዎ እቲ ምርኮ ኣቢሉ ኩሉ እቲ ዘለዎ ክህቦ ከሎስ እንታይ ኢልዎ? "እስኻ ተዋጊእካለይ ኢኻ እሞ ሕጂ በቃ ኩሉ ክህበካ እየ" ኢልዎ። "ኖ፣ ኖ፣ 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 ኣይቅበለካን እየ" ኢሉ። "ኣይቅበለካን እየ።" ድሓር ከዓ ንኣብርሃም "ኣነ የሀብቲመዮ" ከይትብል፣ "ኣምላኽ እዩ ናተይ፣ ግደይን ርስተይን ደጋፊየይን እግዚኣብሔር እዩ፣ እስኻ ክትገብረለይ ኣይትኽእልን ኢኻ፣ ኩሉ በቃ ውሰዶ" ኢልዎ። ልክዕ ኣብዚኣ ናይ ኤልሳእ ከንብብ ከለኻ፣ ኤልሳእ ከኣ እቲ ንእማን ሶርያዊ ክመጽእ ከሎ ብዙሕ ወርቂ እዩ ሒዙ መጺኡ። ይርእዮ ነይረ፣ ጽብጽቦ ነይረ፣ ብዙሕ ወርቂ፣ ብዙሕ ብሩር፣ ብዙሕ ህያባት ሒዙ እዩ መጺኡ። ጽዒንዎ ናብ ቤት ንጉስ መጺኡ። እቲ ቤት ንጉስ ከኣ ነገር ደልዩኒ ኢሉ። ድሓር ኪድ ናብ ኤልያስ ኣምላኽ፣ ኤልሳእ ከኣ ኣምላኽ ኣብ እስራኤል የለን ድዩ? ናባይ ኣምጻዮ ኢሉ ናብኡ መጺኡ ማለት እዩ። እግዚኣብሔር ካብ ተኣምራት ፈዊስዎ ካብ ሕማሙ ንንእማን ሶርያዊ፣ ንእማን ሶርያዊ። ልክዕ ምስ ፈወሶ ከኣኒ መጺኡ ማለት ህያባቱ ሒዙ፣ ኖ፣ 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 ኣይቅበለካን እየ። ኩሉ እግዚኣብሔር ዝገበሮ እዩ። ብኸምኡ እተዋሃብክዎ፣ ብኸምኡ ይበቃ ኣለኹ። ምስ ብሩርካ፣ ምስ ወርቅኻ፣ ምስ ለውጢ ክዳውንትኻ፣ ምስ ኩሉ ተጻዒንካ ኣብታ ዝኸድካያ ኺድ፣ ኪድ ናብ ዓድኻ። ኣይቅበልን እየ፣ ኣይቅበልን እየ። ገሓዚ እዘን ወርቂ፣ እዘን ብሩር፣ እዘን ለውጢ ክዳውንቲ ብዛ ዓይኑ ቅጅል ኢለንኦ። ኤልሳእ ሒዝካየን ኪድ፣ ሓንቲ ነገር ኣይደልን እየ ምስ በሎሲ ልቡ ኩሉ ምስቲ ንብረት ከይዱ። ሰሲዑ ምስ ከደ ኸኣ እግሩ እግሩ ከይዱ። ሓስዩ ኸኣ ተዛሪቡ። ኣጋይሽ መጺኦሞ፣ ነቢያት መጺኦሞ ኣለዎ እሞ፣ ዝህቦም ስኢኑሲ ብሩር ከም ዝሃበኒ፣ ወርቂ ሃበኒ፣ ጨርቂ ሃበኒ ኢሉ። ወርቅን ብሩርን ከኣ ተሸኪሞምሉ፣ ስጋዕ ቁልቁል ምስ ኣብጽሑሉ፣ ካብዚኣስ ኤልሳእ ከይርኢ ኢሉ ባዕሉ ተሸኪሙ ገዝኡ እትዩ ዓጻጽዩ። በቃ ናብ ኤልሳእ ምስ መጸ፣ ኤልሳእ ኣበይ ደኣ ጸኒሕካ? ኣብ ዝኸድክዎ ይብለይን። ኣበይ ዶ ኸይደ? ካብታ ሰረገላ ወሪዱ ክቕበለካ ከሎስ ልበይ ዶ ምሳኻ ኣይከደን ርእየካ ኢሉ። ኣይሰው እዩ። ሕጂ ዶ ግዜኡ እዩ? ግዜ ወርቂ ድዩ? ግዜ ብሩር ድዩ? ግዜ ክዳን ድዩ? ንስኻ ናተይ ቦታ ክትትክእ፣ እቲ ቅብኣት ናይ ኣምላኽ ኣብ ልዕሌኻ ክኸውን፣ ተካኢ ናይ እግዚኣብሔር ኪንግደም፣ ናይ እግዚኣብሔር መንግስቲ ከተገልግል ኢኻ እኳ ተጸዊዕካ ኢሉ። ኣብኣሲ ብሎው ገይርዋ፣ ሉዝ ገይሩ። ብስስዐ ዝኣክል ጻውዒቱ ካብ ኣምላኽ ዝነበሮ ድሕሪ ኤልሳእ፣ ኤልያስ ንኤልሳእ ከም ዝተክኦ፣ ኤልሳእ ከኣ ንገሓዚ እዩ። እቲ መንግስቲ ኣምላኽ ተሰኪሙ፣ ቃል ኣምላኽ ተሰኪሙ ክኸይድ፣ ኣፍ እግዚኣብሔር ኮይኑ ክዛረብ፣ ብሓያል ቅብኣት ክወጽእ፣ ብሓያል መንፈስ ክወጽእ ገሓዚ ጻውዒቱ ንሱ እዩ። ይኣኽለኒ ግን ኣይበለን። ወርቂ ምስ ረኣየ ልቡ ምስቲ ወርቂ፣ ብሩር ምስ ረኣየ ልቡ ምስቲ ወርቂ፣ ምስቲ ክዳን፣ ምስቲ ብሩር ልቡ ኸይዱ። He blow። ፍቓድ ኣምላኽ ኣይፈለጦን። ፍቓድ ኣምላኽ ኣይሓዞን። ብሎው ገይርዎ፣ ደርቢዎ። ስለዚ ፍቓድ ኣምላኽ ይኣኽለኒ፣ ይኣኽለኒ ክንብል፣ ይኣኽለኒ። ዝበልዖ፣ ሰትዮ፣ ዝኽደኖ እንተልዩኒሲ ይኣኽለኒ። ካብ ቤት ኣምላኽ ዘትርፈኒ ይኣኽለኒ። ካብ ፍቕሪ ኣምላኽ ዝፈልየኒ ኣየድልየንን እዩ። ደድሕሪ እግዚኣብሔር ከይከይድ ገመድ ኮይኑ እግረይ ዝጎተኒ ኣይድልየንን እዩ። ይኣኽለኒ ምባል ዝተማህረ እዩ ፍቓድ ኣምላኽ ዝፈልጥ፣ ንፍቓድ ኣምላኽ ከኣ ዝነብር። ፍቓድ ኣምላኽ ከየባተኽና ክንጽሊ እዩ። ጸሎት ኣዘውትሩ ኢሉና ኣሎ ቃል ኣምላኽ። ጸሎት ኣዘውትሩ። ኩሉ ግዜ ክንጽሊ ፍቓድ ኣምላኽ እዩ። ኩሉ ግዜ። ፍቓድ ኣምላኽ ንዝበደልናዮም በደልቲ ምዃንና ተኣሚንና፣ ርእስና ኣትሒትና ይቕረ በሉለይ ክንብል ፍቓድ ኣምላኽ እዩ። ንዝበደሉና ድማ በደሎም ክንሓድገሎም ፍቓድ ኣምላኽ እዩ። ፍቓድ ኣምላኽ ኩሉ ሳዕ ብመንፈስ ቅዱስ ክንምላእ እዩ። ኩሉ ሳዕ። እቲ ተስፋ ንዓኹምን ንደቅኹምን ነቶም ኣብ ርሑቕ ዘለዉ ኣምላኽ ዝጽውዖም እዩ። ብመንፈስ ቅዱስ ተመልኡ ኢሉና ኣሎ ኤፌሶን 5ይ ምዕራፍ። Every single day, every single day። ሎሚ ከነምልኽ ከለና መንፈስ እግዚኣብሔር ኣብ ልዕሌና መጽእ ነይሩ። ንሕደስ፣ ሪጁቪኔት ይገብረካ። ሪጁቪኔት ናይ እግዚኣብሔር መንፈስ የሐድሰካ። ሓይልኻ ይሕድሶ፣ እምነትካ ይሕድሶ፣ ናብ እግዚኣብሔር ገጹ የቕርበካ። ብመዝሙር ብጸሎት ኣብ ቅድሚ እግዚኣብሔር ክንቀርብ ከለና፣ ቃሉ ክንምርምር ከለና፣ ብቃሉ ክንዘራረብ ከለና፣ ከምዚ ሕጂ ዘለናዮ መንፈስ ቅዱስ ንምላእ። መንፈስ ቅዱስ ኣብ ጸጽባሕ ኢና ንምላእ። ፍቓድ ኣምላኽ ንስርዓት ሰብ ዘበለ ንሲቪል ሎው ክንእዘዝ እዩ። ናይ መንግስቲ ሕጊ ከነኽብር ፍቓድ ኣምላኽ እዩ። እምበኣርሲ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ክንቦ ፍቓድ ኣምላኽ እዩ። ሲቪል ጋቨርንመንት ከነኽብር ቃል ኣምላኽ እዩ፣ ፍቓድ ኣምላኽ እዩ። ፍቓድ ኣምላኽ እከይ እንዳገበርና ዘይኮነስ ሰናይ እናገበርና ሓሳረ መከራ ክንጸግብ እዩ። ሓሳረ መከራ ክንጸግብ ፍቓድ ኣምላኽ እዩ። እዚኣስ ከመይ ደኣ እያ? ኣምላኽ ሓሳረ መከራ ክንጸግብ ከኣ ፍቓዱ እዩ ክንብል ንኽእል ኢና። ኣምላኽ ግን ብፈተና ክንሓልፍ ፍቓዱ ከም ዝኾነ ቃል እግዚኣብሔር ነጊሩና ኣሎ። 100 ከዓበት ምስ ምንታይ እያ? ምስ ስደት። ስደት ኣሎ፣ ማእሰርቲ ኣሎ። ኣማኒ ምዃን ማለት ኣብ ካዲላክ ወይ ከዓ ኣብ ሓንቲ እንታይ እያ ትበሃል፣ ሰለል ትብል፣ ሰለል በሉ ወይኖ እብሉ ነይሮም ቀደም። ኣብ ሰለል ትብል ነገር ትኣቱ ኣለኻ ማለት ኣይኮነን። ክርስትያን ምዃን ማለት ሽግርካ ክሓድገካ እዩ ማለት ኣይኮነን። ክርስትያን ምዃን ማለት ሃብታም ክትከውን ኢኻ ማለት ኣይኮነን። ክርስትያን ምዃን ማለት ብዙሕ ነገራት ዝበሃል ኣይኮነን። ክርስትያን ምዃን ማለት ርእስኻ ምቕባጽ ማለት እዩ። ርእስኻ ቀቢጽካ መስቀልካ ኣልዒልካ ደድሕሪ ጎይታ ምስዓብ። ክርስትያን ማለት መከራ ምጽጋብ ማለት እዩ። ክርስትያን ማለት ህይወትካ ብብዙሕ ነገር ክሓልፍ እዩ ማለት እዩ። ኣምላኽ ግና ኩሉ ግዜ ምሳኻ ክኸውን እዩ። ብብዙሕ ነገር ግን ክትሓልፍ ኢኻ። መከራ ክንጸግብ ፍቓድ ኣምላኽ እዩ። ክፉእ እናገበርና ዘይኮነስ ሰናይ እናገበርና መከራ እንተጸገብና ኣምላኽ ኣብ ላዕሊ ዓስብና ክህበና እዩ። ፍቓድ ኣምላኽ ከምዚ እንተደለዮ ይብል ቃል ኣምላኽ። ፍቓድ ኣምላኽ ከምዚ እንተደለዮ፣ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 17፣ ፍቓድ ኣምላኽ ከምዚ እንተደለዮ፣ ፍቓድ ኣምላኽ እቲ ዝደልዮ ነገር እንታይ ከም ዝኾነ ክደሊ ከሎ፣ ፍቓድ ኣምላኽ ብመከራ ክትሓልፍ እንተኾነ፣ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብየሱስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም። ኣምላኽ እንተፈቐዶ ብመከራ ክትሓልፉ ሰናይ እናገበርኩም ደኣ ብመከራ ሕለፉ። ምኽንያቱ መከራ ብዙሕ ነገር እንዲ ዘሎ። ፍቓድ ኣምላኽ ብፈተና ክንሓልፍ እዩ። ብፈተና ክንሓልፍ ከለና ግና ሰናይ እናገበርና፣ ሰናይ እናሓሰብና፣ ሰናይ እናፈጸምና፣ ንዝረግሙና እናመረቕና፣ ንዝጸርፉና እናመረቕና፣ ንጸልኡና እናብላዕና፣ ምእንቲ እቶም ዘሳድዱና እናጸለና። ክርስቲያኒቲ ካብ ካልእ ዓለም እዩ። ነቲ ዝገበረካ ክፉእ ክፉእ ግበሮ ኣይኮነ፣ ነቲ ክፉእ ዝገበረካ ዝጸልየሉ እዩ። ኣብ ክንድኡ ኣማልድ እዩ። ጸላኢኻ እንተጠመየሲ ሕራይ ኮነ ይትበል፣ እንታይ ደኣ ኸይድካ ኣብልዓዮ፣ ኣሳስዮ፣ ኣሳስዮ። ብኸምኣ ኢኻ ትዕወት፣ ብኸምኣ ኢኻ ትዕወት፣ ብኸምኣ ኢኻ ንላዕሊ ገጽካ ተብል እግዚኣብሔር ዘኽብረካ እምበር፣ በታ ንሳቶም ዝገብርዋ ሕነ ምፍዳይ፣ ሕነ ምፍዳይ ኣብ ቅድሚ ኣምላኽ ሓጢኣት እዩ። ሕነ ምፍዳይ ከዓ ክፉእ እዩ። ካብ ሕነ ምፍዳይ የድሕነና። ሕነ ምፍዳይ ፍቓድ ኣምላኽ ኣይኮነን። ሕነ ክፈዲ ኣይትበሉ እዩ ዝብል ቃል ኣምላኽ። ንኣምላኽ ሕደግሉ። ስለዚ ፈተና ክመጽእ እዩ፣ ዝተፈላለየ ነገር ክመጽእ እዩ። ንሕና ግና ከም ፍቓድ ኣምላኽ ኮይንና ክንነብር ኢና ተጸዊዕና። ኣብ መወዳእታ እቲ ብስጋ ዝተረፈ ዘመንኩም ኢሉና ጴጥሮስ፣ እቲ ብስጋ ዝተረፈ ዘመን ንኣምላኽ እምበር ንፍትወት ሰብ ምእንቲ ኸይትነብሩ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ንፍቓድ ኣምላኽ ምንባር ከም ኣጽዋር ጌርኩም ሓዝዎ። ተረፈ ዘመንኩም፣ ዕድሜኹም፣ ክሳዕ ጎይታ መጺኡ ዝወስደኩም፣ ክሳዕ ትኸዱ ናብ ሰማይ፣ ክሳዕ ንኸይድ ናብ ሰማይ፣ ንፍቓድ ኣምላኽ ምንባርሲ ከም ኣጽዋር ተዓጠቕናዮ። ንዕኡ ከም እተጸዋዕና፣ ተሪፋ ዘላ ዘመነይ ብምልእታ፣ ሚኒት ባይ ሚኒት፣ ሰከንድ ባይ ሰከንድ፣ ኩላ ዝተጠንቂቓ ንፍቓድ ኣምላኽ ክነብር እየ ኢልኩም ብኡ ከም ኣጽዋር ተሸኪምኩሞ፣ ንፍቓድ ኣምላኽ ክትነብሩ ኢልኩም ክትሓስቡ ኢሉ እቲ ቃል ኣምላኽ ይነግረና። ዓለም ክትሓልፍ እያ፣ ፍትወታ ኸዓ። እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር ይብለና። ስለዚ ክቡራት ኣሕዋት፣ ምልክት ጥዒቲ ሰበኻ ማሕበር ፍቓድ ኣምላኽ እትፈልጥን ፍጹም ተወፋይነት ንፍቓድ ኣምላኽ ዘለዋን ማሕበር እያ። ፍጽምቲ ፍቓድ ብምፍላጥን ብምሉእ ተወፋይነት ድማ ንፍቓድ ኣምላኽ ክንነብር እዩ እቲ ጻውዒትና። ስለዚ ጥዒቲ ሰበኻ ማሕበር እቲ ፍቓድ ኣምላኽ ኣብ ህይወት፣ ፍቓድ ኣምላኽ ኣብ ሓዳር፣ ፍቓድ ኣምላኽ ኣብ መነባብሮ፣ ፍቓድ ኣምላኽ ኣብ ኩሉ እንታይ ከም ዝኾነ እትፈልጥ፣ ንፍቓድ ኣምላኽ ከኣ እትእዘዝን እትነብርን ሰበኻ ማሕበር ጥዒቲ ሰበኻ ማሕበር ተባሂላ ትጽዋዕ። ኣምላኽ ንኹላህና ይሓግዝ። ንፍቓድ ኣምላኽ ፈሊጥና ንፍቓድ ኣምላኽ ኔርና ክንሓልፍ እግዚኣብሔር ይርድኣና።